ዓወት ዓዊልካ ብምጭራሕ ይመጽን እዩ። ሓቀኛ ዓወት ኣብቲ ካልኦት ደቂሶም ዘለውሉ ሰዓት ኣብቲ ማንም ሰብ ዘይርአየካ ስቱር ስፍራ ብስቕታ ትሰርሐሉ ናይ ጸልማት ስራሕ እዩ ዝውለድ። ጥንታውያን ስቶይኮች ሓደ ምስጢር ነይሩና። ኩሉ ሰብ ረኣይለይ ክብል ከሎ ንስኻ ግን ብግብራር እዮም ይብሉ። ኣብዛ ጫውጫው ዝበዝሓ ዓለም ስቕታ ከም ፍርሒ ወይ ድማ ከም ድኻም ይዝውተር። ግን ብኣንጻሩ ስቕታ ናይቶም ብውሽጦም ዝተረጋግኡን ብርቱዓት ሰባት መሳርሒ እዩ። ሓቀኛ ሓይሊ ኣብቲ ትዛረቦ ዘይኮነስ ኣብቲ ንውሽጥን ተሓብኦን ንውፅኢት ጥራይ እትገድፎን ስራሕ እዩ ዘሎ። ሎሚ መብዛሕትኡ ሰብ ሂወቱ ከም ክፉት መጽሓፍ ኣብ ማሕበራዊ መራኸብታት ክዝርግሕ ዝመደቦን ክገብሮ ዝሓሰቦም ኩሉ ንዓለም ክነግር እዩ ዝውዕል። ግን ስለምንታይ እዩ መብዛሕትኡ ግዜ ውፅኢት ዘይረክብ? ምክንያቱ ጉልበቱ ብቓላት ስለ ዝባኸነ እዩ። ሓንጎል ንሓደ ነገር ክንገብር ኢና ኢልና ክንዛረብ ከለና ከም ዝገበርናዮ ገይሩ ስለ ዝሓስብ እቲ ንክንሰርሕ ዘለና ናይ ውሽጣዊ ሓይሊ ወይ ድማ ዶፓሚን ይዝሕል። ቃላት ንተግባር ይቐትልዎ እዮም። ነቲ ንለውጢ ዘድሊ ጉልበት እውን ይበታትንዎ እዮም። ሎሚ ኣብዚ ቪድዮ እዚ ካብቶም ከም ማርከስ ኣውሬልየስ፣ ሴናካን ኤፒክተተስን ዝመሰሉ ዓበይቲ ፈላስፋታት ዝወረስናዮም 5 ምስጢራት ክንርኢ ኢና። እዞም 5 ነገራት ንማንም ክትዛረቡ ይብልካን። ንሳቶም ምስጢርካ ጥራይ እንተኾይኖም ኣብ ውሽጥኻ ዘይሰዓር ሓይሊ ክፈጥሩልካ እዩ። ክሳብ መወዳእታ ምሳና ጽንሑ። ቀዳማይ ምስጢር፣ መደባትካ ንዓብዪ ሽቶታትካን ከይትዛረብ። መደባትካ ንሰባት ክትነግር ከለኻ ኣብ ውሽጢ ሓንጎልካ ሓደ ሓደገኛ ነገር ይፍጸም። ሳይንስ ከም ዝሕብሮ ዓብዪ ሽቶኻ ንሓደ ሰብ ምስ ነገርካ እቲ ሰብ ድማ ጽቡቕ እዩ ክትዕወት ኢኻ ዝብል ናእዳ ምስ ሃበካ ሓንጎልካ ዶፓሚን ዝበሃል ናይ ደስታ ቅመም ይፍኑ። እቲ ዘገርም ነገር ግን እዚ ደስታ እዚ ሽቶኻ ስለ ዝወዳእኻ ዘይኮነ ስለ ዝተዛረብካሉ ጥራይ ዝመፀ እዩ። ሓንጎልካ ነቲ ቃላት ከም ተግባር ገይሩ እዩ ዝወስዶ። በዚ ድማ እቲ ክትሰርሕ ዘለካ ናይ ውሽጢ ባህግን ድርኺትን ይሃስስ። ሶሻል ሪያሊቲ ተባሂሉ ዝፅዋዕ ተርእዮ ተፈጢሩ ኣሎ ማለት እዩ። ከይሰራሕካዮ ከም ዝተዓወትካ ኮይኑ ይስምዐካ። እዚ ድማ ናይቲ ውድቀትካ መጀመርታ እዩ። ኤፒክተተስ ክምህር ከሎ ፍልስፍናኻ ኣይትዛረብ ብመንነትካ ርእዮ ይብል ነይሩ። ሓንቲ ላሕሚ እትበልዖ ሳዕሪ ንጓሳ ኣይትነግሮን እያ። ብኣንጻሩ ግን ነቲ ሳዕሪ ሕቂቓ ጸባ ብምሃብ እያ ትምስክር። ንስኻ ድማ ከምኡ ኹን። ዓበይቲ መደባትካ ሚስጥርካ ይኹኑ። ሰባት መደብካ ክፈልጡ የብሎምን፣ ውፅኢትካ ግን ክሓብእዋ ይኽእሉን እዮም። ኣብ ውሽጢ ስቕታ እቲ ሓሳብ ይበስል፣ ይጥንክር፣ ሱር ድማ ይሰድድ። ዓለም ብደገፍቲ ጥራይ ዝመልአት ኣይኮነትን። መደባትካ ክትዛረብ ከለኻ ንነብስኻ ንኽልተ ሓደጋታት ተቃልዓ ኣለኻ። ቀዳማይ፣ ናይ ካልኦት ኣሉታዊ ጉልበት። ሰባት ብንቕሓት ይኹን ብዘይፍላት ኣይከኣልን እዩ፣ ከቢድ እዩ ወይ ድማ ቅድሚ ሕጂ ዝመከርዎ ወዲቖም እዮም ብምባል ሰንከልከል ከብሉኻ ይኽእሉ እዮም። ካልኣይ፣ ናይ ትፅቢት ጸቕጢ። መደብካ ምስ ነገርካ ኩሉ ሰብ ክከታተለካ ይጅምር። እዚ ድማ ካብቲ ስራሕ ንላዕሊ ሰባት እንታይ ክብሉኒ እዮም ዝብል ጭንቀት ይፈጥረልካ። ካብ ሎሚ ጀሚርካ እዚ ሕግእዚ ኣለኻ። ዝርዝር ስራሕካ ኣብ ውሽጥኻ፣ ዓወትካ ድማ ኣብ ደገ ይኹን። ኣብ ክንዲ እዚ ዓብዪ ቢዝነስ ክጅምር እየ እትብል ስቕ ኢልካ መጽናዕቲ ግበር፣ ርክብ ፍጠር፣ ስራሕ ጀምር። ሰባት ብዛዕባኡ ክዛረቡ ክትሰምዖም ከለኻ ጥራይ እዩ ሽቶኻ ብውቁዑ ክትፈልጥ ዘለካ። ዘክሮ፣ ሓቀኛ ሃብታም ሰብ ሃብታም ክኸውን እየ ኢሉ ኣይጭርሕን እዩ። ሓቀኛ ሓያል ሰብ እውን ክሕየል እየ ኢሉ ኣይዛረብን እዩ። ዝገበርዎ ይገብሩ፣ ዓለም ድማ ብስምምዕ ተቐበሎ። ካልኣይ ምስጢር፣ ንጽቡቕ ተግባራትካ ከይትዛረብ። ሓደ ጽቡቕ ነገር ክትገብር ከለኻ ንሓደ ሰብ ክትሕግዝ፣ ሓደ ዓብዪ መስዋዕቲ ክትከፍል ወይ ድማ ብሉፅ ስነ ምግባር ክተርኢ ከለኻ ኣብ ውሽጥኻ ሓደ ስምዒት ይፍጠር። እዚ ስምዒት እዚ ዝገበርክዎ ኩሉ ሰብ እንተዝፈልጦ ክንደይ ጽቡቕ ነይሩ ይብለካ። እዚ ናይ ትዕቢት ድምፂ እዩ። መደባትካ ንሰባት ክትነግር ከለኻ ከምቲ ትረኽቦ ዶፓሚን፣ ጽቡቕ ተግባርካ ክትዛረበሉ ከለኻ ድማ ናይ ሰባት ናዳ ትደሊ ኣለኻ ማለት እዩ። እዚ ማለት ግን እቲ ተግባርካ ንሰናይ ነገር ዘይኮነስ ንገዛ ርእስኻ ንምውዳስ ዝተገበረ እዩ ዝኸውን። ስቶይኮች ከምዚ ዓይነት ተግባር ናይ መድረኽ ስራሕ እምበር ሓቀኛ ሰናይ ተግባር ኣይኮነን ይብልዎ። ማርከስ ኣውሬልየስ ኣብቲ ሜዲቴሽን ዝበሃል መጽሓፉ ከምዚ ኢሉ ጽሒፉ ነይሩ። ብዛዕባ ጽቡቕ ሰብ ምዃን ኣይትዛረብ፣ ጽቡቕ ሰብ ኩን ይብል ነይሩ። ሓደ ጽቡቕ ፍረ ዘፍሪ ኦም ፍሩይ ምስ ሃበ እንሆ ፍረ ሂበ ኢሉ ኣይጭርሕን እዩ። ስቕ ኢሉ ንዓመታት ዝኸውን ፍረ የዳሉ። ሓቀኛ ጀግንነት ኣብ ባዕልኻን ኣብ መንጎ ሕልናኻን ጥራይ እዩ ዝፍጸም። ጽቡቕ ተግባርካ ክትሓብኦ ከለኻ ነቲ ተግባርካ ጽሬቱ ትሕልወላ ኣለኻ። ካልኦት ሰባት ክፈልጡኻ ግድን እንተኾይኑ ግን እቲ ተግባርካ ዋግኡ ይቕንስ። ንሰባት ክትነግር ከለኻ እቲ ዝገበርካዮ ሰናይ ነገር ካብ ልቢ ወፂኡ ናብ ወረ ይቕየር። ሰብ ከይፈለጠ ዝገበርካዮ ጽቡቕ ተግባር ሓደ ዓብዪ ምስጢራዊ ሓይሊ ኣለዎ። ንሱ ድማ ሰልፍ ሪስፔክት ወይ ድማ ንባዕልኻ ምኽባር እዩ። ማንም ሰብ ኣይርአየኒ ግን እቲ ዝለዓለ መንነተይ ርእይኒ እዩ ክትብል ከለኻ ግን ኣብ ውሽጥኻ ዘይናወጽ ዓሚቕ ሰላም ይፍጠር።
እዚ ዓይነት ሰላም ድማ ካብ ሰባት ዝመጽእ ናዳ ኣይኮነን። እዚ ካብቲ ሓቀኛ ባህርኻ ዝመጽእ ጽንዓት እዩ። ዓወት እንተደሊኻ ብውሽጥኻ ዝተረጋጋኻ ሁን። ካብ ሰባት ጎበዝ ዝብል ቃል ክትሰምዕ ምስ ትጽበ ግን ናይቶም ሰባት ባርያ ትኸውን ኣለኻ ማለት እዩ። ጥንታዊ ጥበብ ከም ዝምህረና የማነይቲ ኢድካ እትህቦ ጸጋመይቲ ኢድካ ክትፈልጣ የብላን ይብል። እዚ ማለት ንገዛእ ርእስኻ እኳ ክትምክሐሉ የብልካን ማለት እዩ። ጽቡቕ ተግባር ምስ ገበርካ ረሳዓዮ እሞ ናብ ዝቐጽል ስራሕኻ ተመለስ። ዓወት ማለት ስምካ ኣብ ኩሉ ቦታ ክትፀሓፍ ማለት ኣይኮነን። ዓወት ማለት ሓቀኛ ሰብ ኮይንካ ኣብ ውሽጥኻ ምስ ሕልናኻ ተስማሚዕኻ ክትነብር ከለኻ እዩ። ጽቡቕ ስራሕካ ምስጢርካ ይኹን፣ እቲ ጽሉእ ግን ንዓለም ክቕይራ እዩ። ሳልሳይ ምስጢር ጓህኻን ድኻምካን ከይትዛረብ። ኩሉ ግዜ ጓህኻን ስቓይካን ንሰባት ክትነግር ከለኻ ሓደ ነገር ትደሊ ኣለኻ፣ ድንጋጸ። ግን እዚ ድንጋጸ እዚ ንዓኻ መድሃኒት ኣይኮነን። ብኣንጻሩ ድኻምካ ንሰባት ክትነግር ከለኻ ኣብ ቅድሚኦም ዘለካ ግርማ ይቕንስ። ሴናካ ከምዚ ይብል፣ ኣብቲ ዘጋጠመና ክውንነት ዘይኮነስ ኣብቲ ብኣእምሮና ንፈጥሮ ስቓይና ዝያዳ ንሳቐ ይብል። ጸገምካ ንሰባት ክትነግር ከለኻ ነቲ ጸገም ብቓላትካ ደጋጊምካ ሕያው ትገብሮ ኣለኻ። እቲ ንሰባት ከም መድሃኒት ኢልካ እትነግሮም ምስጢርካ ንሳቶም ግን ከም መዘናግዒ ወይ ከም መለክዒ ድኻምካ ክጥቀሙሉ ይኽእሉ እዮም። ስቶይኮች ጸገም የብሎምን ማለት ኣይኮነን። ስቶይኮች ግን ከም ኩሉ ሰብ ይሳቀዩ፣ ይሓዝኑ፣ ይወድቁ እዮም። ግን ሓደ ዓብዪ ፍልልይ ኣለዎ፣ ጾታ። ንዓለም ተጎዲየ ኢልካ ኣይተወየላ። ማርኮስ ኣውሬልየስ ከም ዝብሎ ኣእምሮኻ ካብቲ ስጋዊ ስቓይ ወይ ካብቲ ደጋዊ ማዕበል ነፃ ክትገብሮ ኣይትኽእልን ኢኻ። ኣብ ውሽጥኻ ዓብዪ ማዕበል እንተሃለወ ኣብ ገጽካ ግን ህዳት ምርኣይ ናይ ሓያላት ባህሪ እዩ። እዚ ማለት ስምዒትካ ምዕፋን ማለት ዘይኮነስ ስምዒትካ ንባህርኻ ክቋፀሮ ዘይምፍቃድ ማለት እዩ። ሓቀኛ ሓይሊ ኣብቲ ስለምንታይ እዚ ንዓይ ክበጽሐኒ ምባል ዘይኮነስ ኣብቲ እዚ መፅእ ኣሎ ሕጂ እንታይ ክገብር ኣለኒ ዝብል ስጉምቲ እዩ ዘሎ። ስለምንታይ እዩ ጓህኻ ምስጢር ክኸውን ዘለዎ? ምክንያቱ ጉልበትካ ኣብ ምምራር እንተጥፊእኻዮ ነቲ ጸገም ንምፍታሕ ዝኸውን ሓይሊ ኣይተርፈካን እዩ። ጸገምካ ንሰባት ክትነግር ከለኻ እቲ ሓላፍነት ካብ ልዕልኻ ንሰባት ዘከፋፈልካዮ ኮይኑ ይስምዐካ። እዚ ድማ ካብቲ ክትወስዶ ዝነበረካ ስጉምቲ የዝሕለካ። ዓወት ዘመዝገቡ ሰባት ዝሓለፉሉ መከራ ዝንገረና ድሕሪ ዓወቶም እዩ። ኣብ ግዜ መከርኦም ግን ስርሖም ጥራይ እዩ ዝፍለጥ ነይሩ። ጓህኻ ከም ነዳዲ ተጠቐመሉ። ነቲ ስቓይ ናብ ስራሕ፣ ነቲ ጓሂ ናብ ደረኺት፣ ነቲ ብሕትውና ድማ ናብ ዓሚቕ ርድኢት ቀይሮ። ካብ ሎሚ ጀሚርካ ጸገም ምስ ኣጋጠመካ ነዚ ስጉምቲ እዚ ተኸተል። ቀዳማይ ሱቕ በል። ቅድሚ ንማንም ምዝራብካ ነቲ ኩነታት ብህዳት ተዓዘቦ። ካልኣይ ተንትን፣ እዚ ነገር እዚ ኣብ ትሕቲ ቁፅረይ ድዩ ወይስ ኣይኮነን ኢልካ ሕተት። ሳልሳይ ስራሕ፣ ኣብ ትሕቲ ቁፅርካ ዘሎ ነገር ጥራይ ኣተኩር። ንሰባት ጸገምካ ይትዕልሎ፣ ውፅኢትካ ግን ባዕሉ ክዛረብ እዩ። ትብዓት ማለት ስቓይ ዘይምህላው ማለት ኣይኮነን። ስቓይ እናሃለወ ከሎ ብትብዓት መቕጻል ማለት እዩ። ራብዓይ ምስጢር ናይ ስድራ ቤትካ ምስጢር ከይትዛረብ። ገዛኻ ወይ ስድራ ቤትካ ከም ሓደ ቅዱስ ዕርዲ እዩ። ኣብ ውሽጢ ገዛኻ ዝፍጸም ዝኾነ ይኹን ግጭት፣ ጸገም ወይ ምስጢር ኣብኡ ክተሪፍ ይግባእ። እቲ መምህር ኤፒክቴተስ ዝነበረ ሙሶኒስ ሩፉስ ከምዚ ይብል፣ ርእሰ ቁፅር ካብ ኩሉ ዝበለጸ ግርማ እዩ ይብል። እዚ ርእሰ ቁፅር እዚ ድማ ካብ ኣፍካ እዩ ዝጅምር። ኣብ ገዛኻ ዘጋጠመ ጸገም ንደጋ ክተውፅእ ከለኻ ነቲ ዕርዲ ተፍርሶ ኣለኻ። ምስ ሰበይትኻ፣ ምስ ወለድኻ ወይ ምስ ኣሕዋትካ ዘለካ ዘይምርድዳእ ንጓናታት ክትነግር ከለኻ ንኽብሪ ስድራ ቤትካ ጥራይ ዘይኮነስ ንናትካ መንነትን መሪሕነትን ይስትንክፍ። ናይ ውሽጢ ምስጢርካ ንደገ ክወፅእ ከሎ ባዕልኻ ንሰባት ናብ ህይወትካ ከኣትውን ክጥቀሙሉን ዕድል ትቦም ኣለኻ። ብዙሕ ግዜ ሰባት ናይ ስድራ ቤቶም ጸገም ንኻልኦት ዝነግሩሉ ድንጋጸ ስለ ዝደልዩ ረኣይለይ ክንደይ ይሳቀ ከም ዘለኹ ክትብል ትደሊ ትኸውን። ግን ሓደ ስቶይካዊ ሓቂ ተረዳእ። ሰባት ጸገምካ ሰሚዖም ክድንግጹልካ ትጽበ ትኸውን። ግን መብዛሕትኡ ግዜ ኣትሒቶም ክርእዩኻ እዮም ዝጅምሩ። ናይ ውሽጢ ገዝኡ ጉዳይ ንደገ ዘውፅእ ሰብ ከም ሓደ ንፋስ ዝቃላዕ ሽምዓ እዩ። ሰባት ምስ ሰምዑኻ ብድሕሪኻ ንሱ እኮ ገዝኡ ክመርሕ ዘይኽእል ድኹም ሰብ እዩ ክብሉኻ እዮም። ዓወት ክትጓናጸፍ ተደሊኻ ከም ብርቱዕ ሰብ ክትረአ ኣለካ። ብርቱዕ ሰብ ድማ ርስሓቱ ኣብ ኣደባባይ ኣይሓጽብን እዩ። ሓደ ጥንኩር ሰብ ናይ ውሽጢ ገዝኡ ጉዳይ ባዕሉ እዩ ዝፈትሖ። ጸገም ተሃልዩ ምስ ዝምልከቶ ሰብ ተዛረብ። ክትዕ ተሃልዩ ኣብ ውሽጢ ትማዕጾ ብኽብሪ ፍትሓዮ። ሓደ ሰብ ንስ ስድራ ቤቱ ክከላኸል ከሎ ካብ ጸላእቲ ጥራይ ዘይኮነስ ካብ ናይ ሰባት ሓሜት እውን ክከላኸል ኣለዎ። ምስጢር ስድራ ቤትካ ክትሕሉ ከለኻ ኣብ መንጎኻን ኣብ መንጎ ስድራኻን ዘሎ እምነት ተደልድል ኣለኻ። እዚ እምነት እዚ ድማ እቲ ሓቀኛ ሓይሊ እዩ። ንዓለም ፍጹም ስድራ ቤት ኣለኒ ኢልካ ኣይትእመነላ። ግን ስድራ ቤተይ ንዓይ ምስጢር እያ ዝብል ጽንዓት ይሃሉኻ። ካብ ሎሚ ጀሚርካ ኣብ ገዛኻ ዝኾነ ይኹን ሕማቕ ነገር ምስ ዘጋጥም ንሓደ ሰብ ቅድሚ መንጋርካ እዚ ሕተት፣ እዚ ዘረባ እዚ ነቲ ጸገም ፈትሖ ድዩ ወይስ ንዓይ ንሓንቲ ደቂቓ ጥራይ እዩ ዘዕረፈኒ በል።
ምስጢር ገዛኻ ከም ክቡር ዕንቂ ሓዞ ዓወት ዝጅመር ካብቲ ሰላማዊ ዝኾነ ውሽጣዊ ገዛኻ እዩ። ኣብ ውሽጢ ምስጢርካ ዝተመስረተ ገዛ ድማ ዝኾነ ማዕበል ኣይንቕንቖን እዩ። ሓምሻይ ምስጢር ዝሓለፈ ውድቀትካን ጌጋታትካን ከይትዛረብ። ብዙሕ ግዜ ሰባት ትማሊ ዝፈጸምዎ ጌጋ ወይ ዝወደቕሉ ውድቀት ንሰባት ክነግሩ ከለዉ ትሕትና ዘርአዩ ይመስሎም እዩ። ኣነ እኮ ቅድሚ ሕጂ ከምዚ ተጋጊአ ወይ ከምዚ ዓይነት ሰብ እየ ነይረ እናበልካ ምስጢርካ ክትነግር ከለኻ ንነብስኻ ትቐብራ ኣለኻ። ስቶይኮች ከም ዝምህሩና ዝሓለፈ ነገር ካብ ቁፅርካ ወፃኢ እዩ። ካብ ቁፅርካ ወፃኢ ዝኾነ ነገር ደጋጊምካ ምዝራብ ድማ ዕሽነት እዩ። ዝሓለፈ ጌጋታትካ ንሰባት ክትነግር ከለኻ ንሳቶም ብናይ ሎሚ መንነትካ ዘይኮነስ ብናይ ትማሊ ጽላሎትካ ክፈርዱኻ ዕድል ትቦም ኣለኻ። ሰባት ነቲ ዝነገርካዮም ድኻምካ ይርስዕዎን እዮም። ንስኻ ተቐይርካ ክትከውን ትኽእል ኢኻ። ንሳቶም ግን ኣብ ዝነገርካዮም ጥንታዊ ስእሊ ኣሲሮም ክሕዙኻ እዮም ዝደልዩ። ስቶይኮ ተሓሳስባ ንጹር እዩ። ትማሊ ሞይቱ እዩ፣ ሎሚ ሓድሽ ሰብ ኢኻ። እቲ ትማሊ ዝተጋግአ ሰብ ሎሚ የለን። እቲ ሎሚ ዘለኻ ሰብ ግን ካብቲ ጌጋ ዝተምሃረ ሓድሽ መንነት እዩ። ስለምንታይ ዳ እሞ ንሓደ ዘየለ ሰብ ወይ ድማ ናይ ትማሊ መንነትካ ምስክርነት ትበሉ? ዝሓለፈ ውድቀትካ ንምእራም ተመክሮ ውሰደሉ እምበር ንሰባት እናነገርካ ኣይትማጎተሉ። ሓቀኛ ትሕትና ጌጋኻ ንሰብ ብምንጋር ዘይኮነስ ጌጋኻ ብተግባር ኣሪምካ ብትምህርቲ ምንባር እዩ። ዓወት እንተደሊኻ ነቲ ዝሓለፈ ታሪክካ ከም መምሃሪ ትጥቀመሉ እምበር ከም ስንክልና ኣይትሓዞ። ዓወት ዝመጽእ ካብቲ ሎሚ እትሰርሖ ስራሕ እዩ። ሓደ ጥንኩር ስቶይካዊ መን ነይረ ኢሉ ኣይሓትትን እዩ። ሕጂ መን እየ ኢሉ ጥራይ እዩ ዝነብር። ዝሓለፈ ውድቀትካ ምስጢር ይኹን። እቲ ምስጢር እቲ ድማ ኣብ ውሽጥኻ ከም ሓዊ እንደል ደጊምካ ከይትወድቕ ዘጠንቀቐካ ሓዊ ይኹን። ሰባት ብዛዕባ ትማሊ ክሓቱኻ ከለዉ ብግብርኻ መልሰሎም። ህይወትካ ተለዊጣ እንተኾይና እቲ ለውጢ ባዕሉ ምስክር እዩ። ቃላት ኣየድልዮን እዩ። ናይ ትማሊ ጌጋኻ ዝፈልጥ መንነትካን ሕልናኻን ጥራይ ይኹኑ። ካልኦት ሰባት ግን ነቲ ሎሚ ዘፍረኻዮ ፍረ ጥራይ ይረኣዩ። ዓለም ጫውጫው እያ ትፈቱ፣ ንስኻ ግን ስቕታ ምረጽ። ዓለም ትዕቢት እያ ትፈቱ፣ ንስኻ ግን ስራሕ ምረጽ። ዓለም ምስጢርካ ክትፈልጥ ትህንጠ እያ፣ ንስኻ ግን ሓይሊ ምስጢርካ ተረዳእ። ብስቕታ ስራሕ፣ ዓወትካ ድማ ነቲ ዓለም የነውፃ። ዓወት ንስቕታ ትፈቱ እያ። ስቕታ ማለት ባዶነት ማለት ኣይኮነን። ስቕታ ማለት እቲ ዝለዓለ ናይ ጉልበት ክምችት ማለት እዩ። ሎሚ ዝተዛረብናሎም 5 ነጥብታት መደባትካ፣ ጽቡቕ ተግባራትካ፣ ጓህኻ፣ ናይ ስድራ ቤት ምስጢርካን ዝሓለፈ ውድቀትካን እቶም ንህይወትካ ዝሃምፁ ዓንድታት እዮም። ነዞም ነገራት እዚኦም ኣብ ውሽጥኻ ትዓጽዎም ከለኻ ከምቲ ማይ ተዓጽዩ ሓይሊ ዝፈጥር ግድብ ትኸውን ኣለኻ። እቲ ጉልበትካ ኣብ ዘረባ ይተጥፋእ እዩ። ሓቀኛ ስቶይክ ካብ ሰባት ኣይኮነን ዋግኡ ዝደሊ፣ ካብ ውሽጣዊ ጽንዓቱ እዩ ዝረኽቦ። ሽቶታትካ ብምስጢር ሓዞም። ብትግሃት ስራሕ ለይትን መዓልትን ንመንነትካ ንምህናጽ ተጋደል። ጸጥታ ድኻም ኣይኮነን፣ ጸጥታ ናይ ዝለዓለ ደረጃ ሓይሊ እዩ። ዓለም ነገርቲ ታሪኽ ትሰምዕ ትኸውን እያ፣ ንሰራሕቲ ታሪኽ ግን ትሰግደሎም እያ። ዘክሮ ሓንሳብ ምስ ተዛረብካ እቲ ምስጢር ናትካ ኣይኮነን፣ ክሳብ ዘይተዛረብካሉ ግን ንስኻ ንጉስ ምስጢርካ ኢኻ። ነዚ ቪድዮ እዚ እንተፈቲኹሞ ላይክ ምግባር ኣይትረስዑ። ሳብስክራይብ ብምግባር እውን ቤተሰብ ኩኑ። ንሎሚ ዝነበረና እዚ ይመስል ነይሩ። ኣብ ዝቕፅል ቪድዮ ብኻሊእ ሓሳብ ክሳብ ንራኸብ ሰላም ቅነ ቻው ቻው።